ሰላም ብሩኻት ሎማዓንቲ ድማ ኣዝያ ጥዕምቲ ቁርስ እውን ትኾነና ኢና ክንሰርሕ መጀመርታ 300 ሚሊ ሊትር ልብጥ ዝበለ ፃባ ክንገብር ኢና 100 ሚሊ ሊትር ሽኮር ወይ ድማ ፍርቂ ኩባያ ሻሂ ማለት እዩ ሽኮር ክንገብር ኢና ሓንቲ ምልእቲ ለቢቶ ወይ ከዓ 7 ግራም ማለት እዩ ነዚአን ኩለን ብሓንሳብ ፅቡቅ ጌርና ሓዋዊስና ን5 ደቂቕ ከዲና ክንገድፎ ኢና ስጋ ብሓፍ ዝብል ለቢቶ ወይ ድማ ስጋ ብኣፍ ዝብል ማለት እዩ ካብኡ ድማኒ ፍርቂ ማንካ ሻሂ ጨው ክንገብር ኢና 100 ሚሊ ሊትር ወይ ድማ ፍርቂ ኩባያ ሻሂ ድማኒ ዘይቲ ሓንቲ እንቋቁሖ ጌርና ድማ ነዚአን ፅቡቅ ጌርና ክንሓውሶ ኢና ማለት እዩ ፅቡቅ ጌርና ሓዋዊስና ድማኒ 550 ግራም ሕሩጭ ነፊና ክንሕውሰሉ ኢና ዝኾነ ዓይነት ሕሩጭ ክንጥቀም ንኽእል ኢና ነዚአን ፅቡቅ ጌርና ሓዊስና ወይ ድማ ፅቡቅ ጌርና ካብ 8 እስካብ 10 ደቂቕ ፅቡቅ ጌርና ንለውሶ ማለት እዩ ማሽን ተዳለና ኮይኑ መልወስ ፅቡቅ እንተዘይ ኮይኑ ከዓ ከምዚኣ ናተይ ብኢድክን ጌርክን ድዕኽ ተብላ ማለት እዩ ብድሕሪኡ ማዕረ ጌርና ኣብ ክልተ ክንመቕላ ኢና ማዕረ ጌርና ምስ መቐልናያ ነታ ፍርቂ ብካካው ጌርና ክንለውሳ ኢና ማለት እዩ ክንሓስያ ኢና ካካው ሓዊስና መጀመርታ 3 ማንካ ጣውላ ካካው 2 ማንካ ጣውላ ድማ ፃባ ጌርና ፅቡቅ ጌርና ንሓውሶ ማለት እዩ ብድሕሪኡ ነታ ፍርቂ ፈሊናያ ዘለና ፅቡቅ ጌርና ስጋ ብሕብራ ዝቕይር ከምዚ ትሪኦ ዘለኹም ማለት እዩ ፅቡቅ ጌርና ንለውሳ ወይ ድማ ንሓስያ እንተዳ ቀጢንና ሕጂ ኣብዚ ካካው ክንሕውሰሉ ንኽእል ኢና ማለት እዩ ከምዚኣ ጌርና ንክልቲአን ሽዑኡ ከዲና ካብ ሰዓትን ንከባቢ ሰዓትን ፈረቐን ሓፍ ስጋ ዝብል ዳብል ማለት እዩ ስጋ ዝኸውን ከዲና ንገድፎ ብድሕሪኡ ፅቡቅ ፎኩስ ኮይኑ ሓፍ ምስ በለ ድማኒ ከም ትሪኦ ዘለኹም ሰጢጥና ነዳልዎ ማለት እዩ ንክልቲኡ ብከምዚ መልክዕ ኢና ፅቡቅ ጌርና ኣርቅቕ ኣቢልና ንሰጦ ማለት እዩ ከምዚኣ እንዳገበርና በዚኣ ሮላ ፅቡቅ ጌርና ንሰጦ ካብኡ ነቲኣ ፃዓዳ ነዚኣ ማለት እዩ ባተር ክንለኽያ ኢና ቁር ባተር ኣምክኻ ኣቢልና ንለኽዮ ብላዕሊ ብድሕሪ ድማ ነቲኣ ካካው ብላዕሊ ንሕውሰላ ማለት እዩ ነዚኣ ብራውን ሕብሪ ዘዳለናያ ካካው ጌርና ማለት እዩ ከምዚኣ ጌርና ሓዊስና ድማኒ እቲ ጫፍ ርቡዕ ኩርናዕ ቅርፂ ክሕዝ ስለ ዘለዎ ክነማዕራርዮ ኢና ከምዚ እንዳገበርና ክንኣልዮ ኢና ቁርብተይ ክንኣልየሉ ኢና ማለት እዩ ርቡዕ ኩርናዕ ቅርፂ ክሕዘልና ኣለዎ ብድሕሪኡ ስጋ ብፍርቂ ክንጥቕልላ ኢና ፅቡቅ ጌርና ስጋ ብፍርቂ ጠቕሊልና ድማኒ ብከምዚ መልክዕ ማለት እዩ ከምዚኣ ትሪኣ ዘለኽን ንእግረ መንገደይ ተን ሳብስክራይብ ዘይገበርክን ሳብስክራይብ ግበራ ለኢኽን ተባረኻ ስጋ ፍርቂ ጠቕሊልና ፍርቃ ድማ ብከምዚ መልክዕ መቲርና ወይ ድማ እንታይ ድበሃል ብከምዚ መልክዕ ማለት እዩ ቅርፂ ክነዳልወላ ኢና ፅቡቅ ጌርና እዚ ክንጥቕልሎ ኣለና ስለ ዝምለስ ማለት እዩ ፅቡቅ ጌርና ጠቕሊልና ከምዚኣ ትሪኣ ዘለኽን ሽኮሪናታት ቅርፂ ንገብረላ ብድሕሪኡ ኩላ ከምዚኣ ምስ ገበርናዮ ድማኒ ጥቕልል ኣቢልና ኣብዚ ናይ ኬክና መውፅኢ ኢና ክንእትዎ ናይ ኬክ ፎርማነ ወይ ድማ እታ ናይ ኬክ መውፅኢ ንጥቀመላ ናተይ 24 ሰንቲሜትር እዩ ዓቐና ከምዚኣ ትሪኣ ዘለኽን ጌርና ድማ ኣብዚኣ ናይ ኬክ ክነቐምጣ ኢና ብሩኻት ሽዑኡ ድማ ከም ብሓዱሽ ከዓ መሊስና ንኻልኣይ ግዜ ማለት እዩ ከዲና ከምዚኣ ጌርና ከዲና ድማ ካብ 30 ስጋብ 45 ደቂቃ ከዲና ክንገድፎ ኢና ማለት እዩ ከምዚ ምልእ ኢሉ ፍኹስ ዝበለ ስጋብ ዝኾን ማለት እዩ ሓፍ ክብል ኣለዎ ንኻልኣይ ግዜ ከም ትሪኦ ዘለኽን ድሕሪ 30 45 ደቂቕ ከባቢ ከምዚ ምስ ኮነ ድማኒ ን180 ዲግሪ ሰንቲግሬድ ካብ 30 ስጋብ 40 ደቂቕ ቀስ ኢሉ ክበስል ነብስሎ ማለት እዩ ሕጂ ኦቨን ወሊዕና ኣርሲልናዮ ኢና ንፀንሕ ካልእ ድማኒ ኣብሲልና ምስ ወዳእና ድማ ብላዕሊ ባተር ንለኽዮ ኣለና ማለት እዩ ከምዚ ጌርና ባተር ንለኽዮ እቲ ሕብሪ ፅቡቅ ንክኾነልና ማለት እዩ ከይፍሕሹ ያ ከምዚኣ ጌርና ድማ እዚኣ ጥዕምቲ ቁርሲ ብነዳሉ ማለት እዩ ሽኮሪናታት ኣብ ቀፃሊ ብካልእ ቪድዮ ስጋብ ንራኸብ ድማ ሰሰናይ ንዓኽን ቻው